سلام كمي تمسي كبرى سمعتنا زي عبيت زيناتات هاكرات نوردي كمونا قدست زبلنا ما هقراو في صامتات النقرب له هارميدي ميديايو أبناي لهم سوني عسر تحمل مدلاو زينانا من قست شودن حدست زتمسرتانا صابيات تمرتي مخسب كي رخبا كقبر مخانو قدما مينستر شودن أولف كريسترشونن بريزيدنت ترك رسيب طيب عردوغانن لهم سوني تراخيبهم بزعب حطو أبالنت شودن نابنيتو كزراربو مخانم بخال وغنكا أب قد أبالنت شودن حدش تسفا ترخيبو مهلاو كمون أب أوروبا بسنك كلمة ولوتي بحاسا خوزم محلالفو حمامات فيروس يوسخو مهلاوم سبا سلطان أوروبا وحبرز زحالف حاموس متنقاقومن كالوتن زيناتات حيزنا لكم قريبنا لنا نمكت لكم نعدمنا حجي بغتانا بزرزراتو መንግስቲ ሽወደን ነፃ ኣብያተ ትምህርቲ ብውልቂ ዝመሓደራ ከምኡውን ብህዝባዊ ምውላዝ ዝሰርሓ ኣብያተ ትምህርቲ ኣብ ገለ ኣጋጣሚታት መኽሰብ ከይረኽባ ክኽልከል ኣለዎ እንደሆነ ዝብል ሕቶ ክምርምር ምዃኑ ሚኒስተር ሊበራላዊ ትምህርቲ ኤዳ ሆልምስ ብቅድሚ ትማል ኣብ ዝሃበቶ ጋዜጣዊ ዋዕላ ገሊፃ። በዚ ድማ ሓደስቲ ተኸፍታ ዋንነተን ናብ ካልእ ተመሓላለፈ ኣብያተ ትምህርቲ ወይ ድማ ደረጃታት ንምዕባይ ተወሳኺ ህዝባዊ ምውላዝ ዝረኸባ ንመኽሰብ ክሰርሓ ኣይግበአንን እዩ ክትብል ሆልምስ ገሊፃ ኣላ። እዚ ጉዳይ ንንውሕ ዝበለ ግዜ ኣርእስቲ ኮይኑ መፅንሑ ዝፍለጥ እዩ። እዚ ምርመራ መንግስቲ ክሳብ 2025 ክዛዘም እዩ ዝብል ተፅቢት ተገይሩሉ ኣሎ። ቀዳማይ ሚኒስተር ሽወደን ኦልፍ ክሪስተርሾንን ፕሬዚደንት ቱርክ ረሲብ ጣይብ ኤርዶጋንን ሎም ሶኒ ተራኺቦም ብዛዕባ ሕቶ ኣባልነት ሽወደን ናብ ኔቶ ክዘራረቡ እዮም። ሕቶ ኣባልነት ሽወደን ዝመፅእ ሰሙን ብቱርክ ክፀድቑ እዩ ዝብል ተስፋ ከም ዘሎ ዋና ጸሓፊ ኔቶ ያን ስቶለንበርግ ገሊጹ ኣሎ። ኣብ ትካል ኣህጉራዊ ጉዳያት ሽወደን ላዕለዋይ ኣመኻሪ መጽናዕቲ ያን ሃልምበሪ ብወገኑ ኣብ ዝመጽእ መዓልትታት ኣብቲ ንነዊሕ እዋን ጸንሐ መስርሕ ምምልካት ሓድሽ እወታዊ ተርእዮ ክህሉ ከም ዝኽእል ተስፋ ገይሩ ኣሎ። ቱርክ ንኣባልነት ሽወደን ናብ ኔቶ ከተጽድቕ ኣዝያ ቀሪባ ከም ዘላ ምልክታት ኣሎ ዝበለ ሃልምበርግ እቲ ኣገዳሲ ነገር ክልቲኦም መራሕቲ ሃንጋርን ቱርክን እወ ክብሉ ምግባር እዩ ክብል ንሬድዮ ሽወደን ገሊጹ ኣሎ። ኣብ ዝሓለፈ ሒደት መዓልትታት ብሰንኪ ዘጋጠመ ብርቱዕ ዝናብ ኣብ መላእ ሽወደን ኣብ ዝርከባ ምሕፀብ ቦታታት ኣብ ፅሬት ማይ ኣሉታዊ ፅልዋ ኣሕዲሩ ምህላው ተገሊጹ። ኣብዞም ማያት ኣቐዲሙ ዝተገብረ መባእታዊ ምርመራ ልዑል መጠን ገለ ዓይነታት ባክቴርያ ከም ዘረኣየ ብምጥቃስ ተወሳኺ ናሙና ንምውሳድ ተዳልዩ ምህላው እንተኾነ ግና ሰባት ዘየድሊ ሸቕላ ከየሕድሩ ኣብ ምምሕዳር ከተማ ስቶክሆልም ተቆፃፃሪ ጥዕና ህዝቢ ሉድቪግ ሊንድስቶም ኣተሓሳሲቡ ኣሎ። ይኹን እምበር ኣብ ኤጀንሲ ምሕደራ ባሕርን ማይን ሽወደን ተንታኒት ምሕደራ ማይ ኤማ ግላድ እዚ ኣብ እዋን ምሕፃብ ዝረአ ልሙድ ኩነታት ምዃኑ እያ ትገልጽ። ምስቲ ማያት ቀጥታዊ ርክብ ዘለዎም ሰባትን እንስሳታትን ነቲ ማይ ብባክቴርያ ናይ ምብካል ዝምባለ ከም ዘለዎም ዝገለጸ ሊንድስቶም ሰባት ኣብቲ ማያት ክሕንብሱ ዝኽእሉ እኳ እንተኾኑ ነቲ ማይ ከይውሕጥዎ ክጥንቀቑ ቁስሊ እንተለዎም ግና ጨሪሶም ካብ ምሕንባስ ክቁጠቡ ሓቢሩ ኣሎ። ባጤራ ሽወደን ኮሮና ብምድኻሙ ኩባንያታት ሽወደን ናይ ወፃእ ሰራሕተኛታት ከይቆፅራ ዓብዪ ብድሆ ኮይንዎን ምህላው ተፈሊጡ። ናብ ስድራ ቤቶም ሓዋላ ንዝለኩ ሰባት ዋጋ ኮሮና ምስቲ ቅድሚ ሓደ ዓመት ዝነበረ ክነፃፀር እንከሎ ብ10 ሚእታዊት ዝወሓደ ኮይኑሎ። ምድኻም ባጤራ ኮሮና ኣብ ወርክሾፕ መካይንን ኢንዱስትሪ ህንፃን ሓዊሱ ንሓያሎ ኢንዱስትሪታት ብኣሉታ ምፅላው ሓያሎ ኩባንያታትን ትካላትን ዘዘራረበ ኣገልግሎት ዜና ሬድዮ ሽወደን ኣጣሊሉ ኣሎ። መንግስቲ ፊንላንድ ኣብ ፖሊሲታት ኢሚግሬሽን ዜግነትን ክገብሮ ሓሲብዎ ዘሎ ለውጢ ካብ ክኢላታት ኣይቲ ሓካይም ምሁራትን ተምሃሮን ዝርከብዎም ጥምረት ሰብ ሞያ ሓያል ነቐፌታ ኣጋጢሞ ሕጂ ጉጅለታት ተጣበቕቲ ሰብኣዊ መሰላት እውን ብዛዕባ እቲ ፖሊሲ ዘለዎም ስክፍታ ብምግላጽ ንስደተኛታት ኣሉታዊ መልእኽቲ ከም ዝሰድድን ኣብ ውሽጢ እታ ሃገር ናይ ጽልኢ ዘረባን ዓሌትነትን ንኽዓቢ ኣበርክቶ ክህልዎ ከም ዝኽእል ኣስሚሮም ኣሎ። ከምዚ ዓይነት ፖሊሲ ኣብ ማሕበራዊ ምትእስሳርን ሓፈሻዊ ሃዋህው ሰብኣዊ መሰላትን ፊንላንድ ሃሳይ ጽልዋ ክህልዎ ከም ዝኽእል እቶም ሰብ ሞያ ገሊፆም ኣለዉ። ብኣማይ ዝቑፀሩ ምሁራት ስደተኛታት ነቲ ኣብ ፖሊሲ ስደተኛታት ክግበር ዝቐረበ ጽገናታት ብምቋም ኣብ ምዝዛም ናይ ዝሓለፈ ወርሒ ኣብ ደገ ቤተ መጻሕፍቲ ማእከላይ ኡዲ ድሕሪ ምእካብ መንግስቲ ፊንላንድ ሕግታት ኢሚግሬሽን ንምጽናዕ ዝሓንፀፆ መደብ ብምቋም ሰልፊ ኣካይዶም እዮም። ሰልፊ ብማሕበር ጸላ ዓሌትነት ኣፍሪቃ ፊንላንድን መጽሔት ዲያስፖራ ጊሊትዝን ዝተዳለወ እዩ። ብመሰረት እዘን ጉጅለታት እቲ ኣብ መደብ መንግስቲ ብዛዕባ ኢሚግሬሽንን ጽገና ዜግነትን ክግበር ዝቐረበ ለውጢ ንፊንላንድ ዘርባሕ ኣይኮነን። እቶም ስደተኛታት ነቲ ዝጸንሐ ሕግታት ስደተኛታት ብቕዓት ቋንቋ ከምኡውን ንዜግነትን ቋሚ መንበርን ዝምልከት መንበሪ ረቓሒታት ንምኽባር ልዑል ጻዕሪ እኳ እንተገበሩ
ተሓድሽ መደብ ግን ንስደተኛታት ካብ መሳርሒ ዕዳጋ ሓሊፉ ገና ከም ሰብ ክርዮም ዘይምኽኣሉ ምኽንያት ዝተቃወሞም ምዃኑ ገሊጾም ኣለዉ። ሓያሎ መሻርክቲ ኣሜሪካ እቲ ሃገር ናብ ዩክሬን ክላስተር ቦምብ ንምልኣኽ ዝወሰደቶ ውሳነ ኣብ ሕቶ ድሕሪ ምእታዎም ፕረዚደንት ኣሜሪካ ጆ ባይደን ቅድሚ ዋዕላ ኔቶ ናብ ኣውሮጳ መገሻ ይፍጽም ኣሎ። ጉዳት ቦምባታት ክላስተር ኣብ ልዕሊ ሰላማዊ ህዝቢ ከስዕቦ ዝኽእል ሓደጋ ብምግምጋም ዓባይ ብሪጣንያን ካናዳን ስክፍተን ካብ ዘስማዓ መሻርክቲ ኣሜሪካ እተን ቀዳሞት እየን። ዓባይ ብሪጣንያ ኣጽዋራት ክላስተር ቦምብ ካብ ዝኣገዳ 123 ሃገራት ሓንቲ እያ። ኣሜሪካ መኽዘን ኣጽዋር ዩክሬን እናነከይ ይኸይድ ስለ ዘሎ እዚ ቦምብ ክትዓጥቕ ከም ዘድልያ ትዛረብ። ባይደን ኣብዚ ሰሙን ኣብ ሊትዌንያ ዝካየድ ዋዕላ ኔቶ ቅድሚ ምጅማሩ ትማል ሰንበት ምሸት ብቐዳምነት ናብ ዓዲ እንግሊዝ ኣትዩሎም። ሎሚ ሰኒ ምስ ቀዳማይ ሚኒስተር ብሪጣንያ ሪሺ ሱናክ ብምርኻብ ንኩናት ዩክሬን ሓዊሱ ኣብ ዝተፈላለዩ ጉዳያት ክዘራረቡ እዮም። ዘይካዚ ባይደን ምስ ንጉስ ቻርልስ እውን ክራኸብ ተባሂሉ ኣሎ። ዝሓለፈ ሚያዝያ ናብዚ ኺዳን ተጸንበረት ፊንላንድ ንፈለማ እዋን ኣብ ዝካየድ ዋዕላ ክትሳተፍ እያ። ባይደን ንኣባልነት ሽወደን ናብ ኔቶ ብዝምልከት ምስ ቱርክ ንዝግበር ስምምዕ ንምድላው ካብ ቀዳማይ ሚኒስተር ሱናክ ተወሳኺ ደገፍ ካሓትት ትጽቢት ይግበር። እዚ ጉዳይ ማዕረ ምዕባዒ ኦርቶዶክስትን ምግምጋም ውጥናት ምክልኻልን ኣብ ሊትዌንያ ኣብ ዝካየድ ጉባኤ ኔቶ ርሱ ዝኻኣለ ኣጀንዳ ኮይኑ ክቐርብ እዩ። ዩክሬን ናብ ኔቶ ናይ ምጽምባር ናይ ገዛ ርእሳ ድሌታት ንግዚኡ ወዚፋቶላ። ፕረዚደንት ዩክሬን ቮሎዲሚር ዘለንስኪ እውን ኣብዚ ሰሙን ኣብ ዝካየድ ዋዕላ ኔቶ ክሳተፍ ትጽቢት ተገይሩሎ። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበር ንጠለባት ምርካብ ስራሕ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተር ኢና ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተር ምስ ሃርሚ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ኣብ ኣህጉር ኣውሮጳ ብሰንኪ ክሊማዊ ለውጢ ብሓሳኹ ዝመሓላለፉ ቫይራላዊ ሕማማት ይውስኹ ምህላዎም ሰበስልጣን ኣውሮጳዊ ሕብረት ዝሓለፈ ሓሙስ ኣጠንቂቖም። ብመሰረት ማእከል ምክልኻልን ምቁፅጻርን ሕማማት ኣውሮጳ ኣህጉር ኣውሮጳ ናይ መውዓይ ኩነታት ስለ ዘንጸላለዋ ማዕበል ሙቐትን ከቢድ ውሕጅን ብተደጋጋሚ ይርአ ብምህላው ሓጋይ ድማ እናነውሐ ብምምፅኡ ዝኹነታት ንከምኒ ኤደስ ኣልቦፒክቱስ ዝመሰሉ ወረርቲ ሓሳኹ ምቹእ ኩነታት ፈጢሩ ምህላው ገሊፆም። እዚ ኣብ ስቶክሆልም ዝመደበሩ ትካል ኣብ ዘውፅኦ ጸብጻቡ ኤደስ ኣልቦፕቲኩስ ፍሉይ ተሸካሚ ቫይረስ ቺኩንጉንያን ደንገን ምዃኑን ኣብ ኣውሮጳ ኣብ ርሑቕ ሰሜንን ምዕራብን ክጽፈ ምጽንሑን ገሊጹ ኣሎ። ካልእ ኤደስ ኤጂፕቲ ዝተባሃለ ንብጫ ሰዓል ሓዊስካ ካልኦት ሕማማት ዘምጽእ ቫይረስ ኣብ 2022 ኣብ ቆብሮስ ከም እተራእየን ናብ ካልኦት ሃገራት ኣውሮጳ ክዘርጋሕ ከም ዝኽእልን እቲ ትካል ወሲኹ ኣተሓሳሲቡሎ። ቅድሚ 10 ዓመት ሓሳኹ ኤደስ ኣልቦፕቲኩስ ኣብ 8 ሃገራት ኣውሮጳ ከም እተራእየን 114 ዞባታት ድማ ከም እተጠቕዓን ዝፍለጥ እዩ። ኣብዚ ዓመት እዞም ሓሳኹ ኣብ 13 ሃገራትን 337 ዞባታትን ከም እተራእየ ኢሲዲሲ ኣፍሊጡሎ። እዚ ኩነታት ከም ዘለዎ እንተቐፂሉ ብሰንኪ ደግያ ቺኩንጉንያን ሰዓል ምዕራብ ናይልን ብዙሓት ሰባት ክሓሙን ክሞቱን ይኽእሉን እዮም ዝበለ ዳይሬክተር ኢሲዲሲ አንድሬ ኣሞን ብዝሒ ዞም ሓሳኹ ንምቁፅጻር ዝተዋደደ ፃዕርታት ክግበር ኣተሓሳሲቡሉ። እምበር ክቡራት ሰማዕትና ሎሚ ዝበልናዮም ዜናታት በዚ ፈፂምና ኣለና። ምሳና ብምጽናሕኩም እናመስገንና ብዚ ንሰናበተኩም። ሰላም። ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ።